ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሓምላይ ማልያ ኣስመራ ክትኣቱ እንከላ፣ እታ ዓባይ ጀቴ ትመጽእ ኣላ ቢኒ ዝሓዘት፣ እታ ዓባይ ጀቴ ትመጽእ ኣላ ቢኒ ዝሓዘት። ነቲ ክብሩ ህዝቡ ኣብ ዝበረኸ ንሻን ዝሰቐለ ኣርሓ ንምምጓስ ውሽጣዊ ትጽቢት ዝገልጽ ዜማ የንጎድጉድ። እተን በቲ ሓደ ወገን ዝነበራ ድማ፣ ተበዓል ቀጠልያ ማልያ ናበይ ኣበለ፣ ኣብ ጎቦ ፓሪስ ኮይኑ ዝሓለለ እናበላ ይቕበለአን። ትጽቢትን ፍቕርን ኩርዓትን ደስታን ዘንጸባርቕ ዜማ። ረቡዕ፣ እተን ሓድሽ ግጥሚ ፈጢረን ዜማ ሰሪሐን ምድራፍ ዘይሽገራ ኣዴታት ኤርትራ በብምምሕዳረን ተመዲበን ምስ ቀጠልያ ሽፎን ማእከል ከተማ ተቖጻጸረኦ። ስእሊ ቢንያም ዝሓዘ ማልያ ዝለበሱ ቆልዑን መንእሰያትን ኣዒንቶም ነቲ ጅግና ፓሪስ እናቋመታ ይጽበያ። ቢኒ ቪዲ፣ ቢንያም ግርማይ ሓበን ኤርትራ፣ ቢንያም ግርማይ ሓበን ሃገር፣ ኮሪዕና፣ መኹራዕ ሃገር፣ ኣርሓ ቮላቲስታ፣ ወዘተ ወዘተ ዝስምዓ ቃላት እየን። ተጻወትቲ ማውንቴን ባይክ ነቲ ኣርኣያ ወለዶ ኢሎም ዝጽውዕዎ ቢንያም ግርማይ ክቕበሉ ይወናጨፉ። ቢንያም ብ2015 ማለት ቅድሚ 9 ዓመት ነቶም ከፈቲ በሪ ዝኾኑ ዳንኤል ተኽለሃይማኖትን መርሃዊ ቅዱስን ንምቕባል ኣብ ዝነበረ እንግዶት ማውንቴን ባይክ ተሰቒሉ ይቕበሎም ነይሩ። ኣተኲሩ ክምልከቶም እንከሎ ድማ፣ ከማኹም ኣብ ቱር ዴ ፍራንስ ተሳቲፈ ስም ሃገረይ ከጸውዕ ዝብል መብጽዓ ምስ ነብሱ ክኣቱ ክኢሉ። ሕልሙ ሰሚሩስ ኣብ ቱር ዴ ፍራንስ ኣኽሊል ዓወት ተላቢሱ ሓበን ሃገሩን ኣህጉርን ክኸውን በቒዑ። እቶም ከም ኣርኣያ ዝጠመትዎ ኣብቲ ናቱ ሕልሚ ክበጽሑ ዝበሃጉ ኮተቴ ኸኣ ልክዕ ከምቲ ንሱ ብ2015 ዝገበሮ ክገብሩ ቀጠልያ ማልያ ለቢሶም ምስ ዒፍዒፍታ ማይ እናተቓለሱ ናብ መዕርፎ ነፈርቲ ገስገሱ። ማዕከናት ዜና ውሽጢ ሃገር ብሬድዮን ቴሌቪዥንን ንኦሎምፒካዊ ተቐዳዳማይ ቢንያም ግርማይ ዝምጉስ ዜማታትን ግጥምታትን ኣብ ምቅላሕ ተጸምዳ። ቢንያም ግርማይ ጉዕዞ 90 ዓመት ህያው ዝገበረ ተቐዳዳማይ እዩ። ብ1948 ዓንደማርያም ገብረመስቀል ከም ኣቦ ወንበር፣ ካሕሳይ ሚካኤል ከም ዋና ጸሓፊ፣ ፍስሓጽዮን መንግስተኣብን ጸጋይ ሓጎስን ከም ተሓዝቲ ገንዘብ ብምዃን ንወልደሚካኤል ኣስገዶም በርበረ፣ ገብረእግዚኣብሄር ወልደታቴዎስ፣ ኣብርሃ ወልደታቴዎስ፣ በየነ ኣስመሮም፣ መስፍን ተስፋይ፣ ገብረማርያም ባህብላ፣ ፍስሃ መብራህቱ፣ ኣረፋይነ ወልደገብርኤል፣ ጸሃየ ባህታ፣ ወልዳይ ወልደሰማእቲ፣ ካሕሳይ ሚካኤልን ካልኦት ሰለስተ ተሓጋገዝትን ዝሓዘት ብ11 ሰባት ዝቖመት ጋንታ ሓንቲ ኣፍሪቃ ተመስረተት። እዞም ኣቦታት ሃገራት ኣፍሪቃ ናጽነተን ገና ከይጨበጣ፣ ውድብ ሓድነት ኣፍሪቃ ናይ ሎሚ ሕብረት ኣፍሪቃ ከይተፈጥረ፣ ውድብ ሕቡራት ሃገራት ከይተመስረተ፣ ሕልሚ ፓን ኣፍሪካኒዝም ከየጉላዕልዐ፣ ኪኖ ሃገሮም ብምጥማት ገፊሕ ሕልሚ ብምሕላን ንጋንትኦም ሓንቲ ኣፍሪቃ ኢሎም ሰመይዋ። ንርሑቕ ዝጥምት ተሳጋሪ ሕልሚ። ኣብቲ ግዜ እንትርፎ ኣፍሪቃ ስም ሃገር ናይ ኣፍሪቃ ዘይድመጸሉ፣ ህዝቢ ገና ብኣወዳድባ ናይ ገዛእቱ ዝመሓደረሉ እዋን እዩ ነይሩ። ሃገራት በብደንበአን ተመቓቒለን ኣብ ዘካይድኦ ናይ ካልኣይ ኲናት ዓለም ብኲናት ዝዓነወ ትሕተ ቅርጸን ክጽግና፣ ከም ኣሜሪካ ዝኣመሰላ ዓንቲረን ዝወጻ ሃገራት ድማ ጽዋዕ ዓወተን ክጽምብላ ህርድግ ኣብ ዝብላሉ ዝነበረ እዋን እዩ። እዞም ካብ መግዛእቲ ጥልያን ተሳጊሮም ኣብ ትሕቲ መጉዚትነት እንግሊዝ ዝወደቑ ኣቦታት ከኣ ነታ ኣብ ጸሊም እዋን ተሸሚማ ዝነበረት ኣህጉርና ኣፍሪቃ ብስራት ሕብረት፣ ብስራት ነጻነት ክጽውዑ ነታ ዝመስረትዋ ጋንታ ብኹርዓት ሓንቲ ኣፍሪቃ ኢሎም ጸውዕዋ። ኣብ ልዕሊ ጸዓዱ ዘንጸባረቕዎ ዓወት፣ ዓወት ኣፍሪቃ ምዃኑ ብምእማን ሓንቲ ኣፍሪቃ እናበሉ ውድድር ምጥሕሓስ ተተሓሓዝዎ። ትምኒቶም ኤርትራ ሰጊሩ ኣብ መድረኽ ዓለም ከየጉላዕልዕ፣ ስም ኣፍሪቃ ከይደምቕ ግን ሕሱም ገዛኢ ዕንቅፋት ኮኖም። ሕልሞም ግን 76 ዓመታት ተሳጊሩ በቲ ሕልሚ ወለዶታት ዝተሰከመ ቢንያም ግርማይ ህያው ኮይኑ። ህዝቢ ድማ ነዚ ሕልሚ ወለዶታት ዘስመረ ኣርሓ ቮላቲስታ ቢንያም ግርማይ ምስታ ቀጠልያ ማሊኡ ንምቕባል ረቡዕ 7 ሓምለ ብኣርባዕተ ማኣዘን ናብ ማእከል ከተማ ፍስስ ዝበለ። ቢንያም ዝሓዘት ነፋሪት ሰሉስ ሰዓት 9 መዕርፎ ነፈርቲ ኣስመራ ክትዓልብ እኳ መደብ ተታሒዙላ እንተነበረ፣ ብዘጋጠመ ኩነታት ኣየር መንገዲ ኣየር ዱባይ ብጠሊ ክራማት ተሰንያ ኣብ ሰዓታት ምሸት ኣብ ኣስመራ ዓለበት። ክጽበይዎ ዝጸንሑ ኣካየድቲ ስፖርት፣ ተቐዳደምቲ ብሽክለታ፣ ኣፍቀርቱ ነቲ ብበዓል ቤቱን ጓሉን ተሰንዩ መዕርፎ ነፈርቲ ኣስመራ ዝበጽሐ ቢንያም ግርማይ እንቋዕ ደሓን መጻእካ ብምባል ሓቒፎም ሰዓምዎም። እቶም ብሕብሪ ቆርበቶም ዝተዋሰኑ ኣይትኽእሉን ተባሂሎም ዝተጸየኑ መንእሰያት ኣርባዓታት ድማ በቲ ኒሖም ተዓጢቖም ልዕልንኦም ዘረጋገጹ ባህጎም ሕልሞም ብዘየጠራጥር መንገዲ ድሕሪ 76 ዓመታት ሰንደቕ ሃገሮም ኣብቲ ዝበረኸ እምባ ዝሰቐለ ቢንያም ግርማይ ተደበሱ። እቲ ንብሽክለታ ትንፋሰይ ኢሉ ዝጽውዕ፣ እቲ ብሽክለታ ቀዳማይ ሃገራዊ ስፖርተይ ኢሉ ዝረቁ ሓፋሽ ህዝቢ ኤርትራ ኸኣ በቲ ሕድሪ ኣሰኪሙ ዝለኣኾ መሪቑ ዘጽንዖ ውሉዱ ጸባ ሰተየ። ሰማይ ከተማ ኣስመራ ሰሉስ ሰዓት 9 ቅድሚ ቀትሪ መናፊቱ ምስ ከፈተ ማይ ጀለም ክብል እዩ ውዒሉ። ናይ ምሸት እውን ስለ ዘየቋረጸ ምሉእ ለይቲ ክዘንብ ሓደረ። ረቡዕ 7 ነሓሰ ዝናብ ከቋርጽ እኳ ህዝቢ ተተመነየ፣ ተፈጥሮ እውን ነዚ ጅግና እንቋዕ ሓጎሰካ ክብሎ እየ ዝበለ ክመስል ማይ ምሕዳግ ኣበየ። ጎደናታት ኣስመራ ብሓምላይ ማልያ ወቂቡ፣ መሬት ሓምላይ ሕብሪ ሒዙ፣ ኣዴታት ቀጠልያ ሽፎን፣ ቆልዑትን መንእሰያትን ቀጠልያ ማልያ ለቢሶም ንሎሚ ዘይትኸውን ክዳን ብላሽ ዝብል እንክመስሉ፣ ዝናብ ቅጭጭ እንከይበሎም ነቲ ኣርሓ ቮላቲስታ እናሳዕስዑ ኣብ ምጽባይ ተጸምዱ። ገለን እውን ነዚ ሕልሚ ወለዶታት ዘስመረ ኮኸብ ኣፍሪቃ እናተጸበዩ፣ ነዚ ብሽክለታ ኤርትራ ኣብ ናይ ፍጻመ ሕንጻጽ ዘብጽሑ ጀጋኑ ኣብ ምዝካር ተጸምዱ። ብሽክለታ ኣብ ኤርትራ ብ1935 ብመንገዲ ገዛኢ ፋሽስታዊ ስርዓት ኢጣልያ ኣትያ። ውድድር ቅድድም ብሽክለታ ድማ ድሕሪ ሓደ ዓመት ኣብ 1936 ኣሃዱ ኢሉ ፈሊሙ። ኣብ 1936 ደቀባት ምስ ጸዓዱ ክራኸቡ ፍቑድ ብዘይምንባሩ ግን እቶም ተወዳደርቲ ጸዓዱ ጥራይ እዮም ነይሮም። ብፍቕሪ እዚ ዓውዲ ልቦም ዝተሰልበ ደቀባት ከኣ ብ1938 ለኞኖ ተባሂሎም ጀመርዎም። እቶም ኒሕን ሓቦን ዝዓጠቑ ኤርትራውያን ብቕዓቶም ዘርእይሉ ውድድር ምክያድ ሓርበቶም። ልምምድ ክገብሩ እንተበሉ ሽማ ንጉስ በጺሕካ ምምላስ ናይ 24 ኪሎ ሜተር ጥራይ ይፍቀዶም። ውድድር ተበልካ ፍጹም የለን። እቶም በይናዊ ውድድር ምክያድ ዝሰልቸዎም ኤርትራውያን ወግዓዊ ውድድር ክስርዓሎም ናብ ፈደረሽን ብሽክለታ ኢጣልያ ጥርዓኖም ኣቕረቡ። ብ1942 ድማ ሰላዕ ዳዕሮ በጺሕካ ምምላስ ናይ 32 ኪሎ ሜተር ውድድር ተሰርዓሎም። እዚ እውን ልቦም ከዕርፈሎም ስለ ዘይከኣለ ናብ ብሪጣንያዊ ኣመሓዳሪ ከተማ ኣስመራ ብምኻድ ብሕብሪ ቆርበት ምፍልላይ ደው ኢሉ ጸዓዱን ጸለምትን ዝወዳደርሉ ውድድር ክስርዓሎም ጠለብ ኣቕረቦም። ሓሳብ ልቦም ሰሚሩሎም ከኣ ብ1948 ንፈለማ ግዜ ኣብ መንጎ ጸዓዱን ጸለምትን ውድድር ተሰርዐ። ኣብቲ ኣብ ከባቢ መርካቶ ዝተኻየደ በኹሪ ናይ ሓባር ውድድር ከኣ ኣብታ ደቀባት ጥራይ ዝሓቖፈት ጋንታ ኣፍሪቃ ኣቶ ገብረእግዚኣብሄር ወልደታቴዎስ ተዓወቱ። ጸብለልታ ጸለምቲ ኣብ ልዕሊ ጸዓዱ ኣረጋገጹ። ኣቶ ገረዝጊሄር እቲ ዘረጋግጽ ልዕልና እቲ ካብ ዕለተ ዕረፍቶም 6 ዓመት ድሒሩ ዝተወልደ ቢንያም ግርማይ ድሕሪ 76 ዓመት እቲ ልዕልነትኩም ልክዕ ነይሩ ብምባል ኣብ መድረኽ ቱር ዴ ፍራንስ ደሚቑ። ነቲ ተኸስተ ወልዱ ጀጋንተ ኣብ 1968 ኣብ ኦሎምፒክ ሜክሲኮ ተሳቲፉ መበል 27 ብምውጻእ ዝሓዞ ምስጉን ደረጃ ቢንያም ኣብ 2024 ድምቀት ወሲኹሎም። ዝተፈላለያ ማዕከናት ዜና ዓለም ሓድሽ ክስተት ኮይኑዎን ቢንያም ንሃገሩ ንጋንትኡ ንኣህጉሩ ሓድሽ ዛንታ ጽሒፉላ ክብላ ተሰሚዐን። እዚ ቢንያም ኣብ መድረኽ ቱር ዲ ፍራንስ ዘንጸባረቖ ዓወት ነቲ ብ1939 ንኤርትራውያን ዝተዋህቦም መግለጺ ዘረጋግጽ እዮም። ኤርትራ ስፖርቲቫ እትበሃል ወርሓዊት እትሕተም ዝነበረት መጽሔት ጥሪ 1939 ሒዛቶ ኣብ ዝወጸት ጽሑፍ፣ 30 ዝኾኑ ኣብ ፈደረሽን ቅድድም ብሽክለታ ጥልያን ብግቡእ ዝተመዝገቡ ኤርትራውያን ኣብ በረኻን ፒስታን ዝተፈላለየ ውድድራት ኣካይዶም ዘኹርዕ ውጽኢትን ዘቕንእ ስፖርታዊ መንፈስን ከኣ ኣርእዮም። ምእንቲ ሓቅን ኣብ ስግር ባሕሪ ኣብ ሃገርና ዝርከብ ኣንባባይን ክንሓብኦ ዘይንኽእል ነገር ኣሎ። ኤርትራውያን ተቐዳደምቲ ኣብ በረኻ ይኹን ኣብ ፒስታ ኣብ ሰዓት ዝሽፍንዎ ናህሪ ልክዕ ከምቶም ደቂ ሃገርና ኮይኑ ረኺብናዮ። ዋላ ውድድራቶም በበይኖም የካይድዎ፣ መወዳደሪ ቦታ ግን ሓደ እዩ። ኤርትራዊ ተቐዳዳማይ ካብ ተቐዳደምትና ዝለዓለ ዓቕሚ ተጻዋርነት ኣለዎ። ከምቲ እቶም ናትና ሕጽረት ኦክስጅን ዘጥቅዖም ኤርትራዊ ተወዳዳራይ ኣየጥቅዖን እዩ። ደቀባት ተቐዳደምቲ ስፖርታዊ ስነ ስርዓት ዝመልኦም ምትህልላኽ ዘርእዩ ልክዕ ከም ገዳይም ጎባልላት እዮም ክትብል ጽሑፍ ኣስፊራትሎም። ቢንያም ግርማይ ድማ ነቲ መጽሔት ኤርትራ ስፖርቲቫ ክትሓብኦ ዓቐብ ዝኾነ ሓቂ ድሕሪ 85 ዓመት ንዓለም ገላሊሁ ደጊሙ ብምርኣይ ጎብለልነት ኤርትራውያን ኣረጋጊጾም። ህዝቢ ከተማ ኣስመራ ነቲ ኣብ መላእ ኩርናዕ ናይ ሃገርና ዝነብር ብምውካል ኣብ ጎደናታት ኣስመራ ቅጽጽ ኢሉ ተራእየ። ኣነ ድማ ተመንየ። ሰናይ ትምኒት፣ ሕሉፍ ምስ ህልው ከላግብ ተመንየ። ሓምላይ መለያ ኣስመራ ክትኣቱ እንከላ ፈጣሪ ሓደ ነገር ክገብረለይ ብሂገ። ነቶም ኣቦታት ብሽክለታ ኣብ መቓብሮም ከይዱ ሕሹኽ ክብሎም፣ ዕድል ረኺቦም ድማ ወላ ንሓንቲ ደቂቕ ኣብ ጎደናታት ኣስመራ እንተዝመጹ ነይሮም እሞ ነቲ ሕልሞም ዘስመረ ኣርሓ ቁሊሕ ኢሎም ክምልከትዎ ተመንየ። ምዃን ፈጣሪ እንታይ ይሰኣኖ? ኣብ ሰማይ ኮይኖም ክዕዘብዎ ገይሩ ይኸውን። እቲ ረቡዕ 7 ነሓሰ ክዘንብ ዘርፈደ ማይ ተራ ማይ ገይረ እኳ ኣይቆጸርክዎን። ሓጎስ ናይቶም ካብ ኣርባዓታት ጀሚሩ ክሳብ ቴስዓታት ዝነበሩ እሞ ዝተፈለዩና ገይረ ወሲደዮ። ንብዓት ደስታ ናይ ደሴት ገይረ ስኢለዮ። እታ እኳ ስምና ክተበርኽ እናሓለነት ብሓደጋ ዝተፈለየትና ኮኾብ። እንተ ዝኾነለይ ቢንያም ምስ በረረ ከራኽቦ ደልየ። እቲ እኳ ንጸዓዱ ዝመረሮም ወልደ ሚካኤል ኣስገዶም ቢኒ ኣብ ቱር ዴ ፍራንስ ድሎ ብድሎ ክረትዖም እንከሎ ተዝምልከቶ፣ ቢንያም ኪኖ በርበረ ሰጊሩ ኣፍንጭኦም ክስርስሮም እንከሎ ተዓዚቡስ እንታይ ኮን ምበለ? እቶም ሓንቲ ኣፍሪቃ ዝበሉ ኣቦታት ቢንያም ንኣፍሪቃ ሓበን ኮይኑ ሓንቲ ስም ክህባ እንከሎ፣ ጸዓዱ ኣፍሪቃ በሪኻ ክብሉ እንከለዉ እንተዝሰምዑ እንታይ ምበሉ? ቢንያም ነታ ሓምላይ ማልያ ንኣስመራ ከእትዋ እንከሎ ተዓዚቦም እንታይ ምበልዎም? ኣሽሓት ቢንያም ክፈርዩ እንከለዉ ተትዕዘቡ ብርግጽ ሞት ከም ኣዳም መድመጹ። ከኣመጸ መጸ፣ ከኣመጸ መጸ ቢኒ በዓል ስረ፣ ከኣመጸ ቢኒ ኣብ ፈረንሳ ዝዓለለ ክበሃል እንከሎ፣ ኣነ ድማ ዓዝር ኢለ ናብ ኣርባዓታት ዘከርክዎ። ንኹሎም ኣቦታት፣ ሕልምኹም ህያው ኮይኑስ ቀጠልያ ማልያ ኣስመራ ኣትያላ እሞ ንዓመታ ነጠብጣብ ቀይሕን ብጫን ንጽበ ኣለና። ቅሰኑ፣ ቅሰኑ ክብሎም ደስ ይብለኒ።